ደቂ ሰባት ነቲ ባዕልኻ እትነብሮ ህይወት ክነቕፉን ሓሳባት ከውንጭፉን ብብዝሓ እዩ ዝረአ። ናተይ መሓዙት እውን ካብ ምሕዝነት ብዝዘለለ ኣብ ህይወተይ ኣትየን ክዛረባ እየን ዝውዕላ። ዝምጥን ኣፍቃሪ ዘይትሕዚ እየን ዝብላኒ። ምስ ኣፍቃሪየይ ግና ብቐሊሉ ሕልፍ ክብል ኣብ መንገዲ ወይ ድማ ሃንደበት ናብ ህይወተይ ዝኣተወ ኣይኮነን። ካብ ቆልዓይ ጀሚርና መተዓቢተይ እዩ። ኣፍቃሪየይ ናይ ሰብ ታክሲ እዩ ተቖጺሩ ዝሰርሕ። ምስቲ በዓል ዋና ግና ብዙሕ ስምምዕ የብሉን። ብዙሕ ግዘ ካብ ስራሕ ይሰጎ እዩ። ግና ድማ ኣብ እግሩ ወዲቑ ንጥፍኣቱ ይቕሬታ ስለ ዝሓቶ ኣይጭክነሉን። ተመሊሱ ናብ ስርሑ ይኣቱ። ኣነ ግና ኣብ ሓደ ሆቴል እየ መሳሰይት ኮይነ ዝሰርሕ። ግን ኣፍቃሪየይ ካብ ልበይ ዝፈትዎ ዝነበርኩ ንእኡ መሪጸ ብፍቕራዊ ርክብ ንብዙሕ እዋን ጸኒሕና። ኣብቲ ዝሰርሐሉ ሆቴል ዝረኣዩኒ ገንዘብ ዝኣምኑ ምኩሓት ኣወዳት ፍቕራዊ ሕቶ የቕርቡለይ እዮም። ኣነ ግና ኣፍቃሪየይ እየ መሪጸ ካብኡ ክፍለ ኣይደልን ዝነበርኩ። ኣፍቃሪየይ እውን ንዓይ ኣዝዩ ዘፍቅረኒ፣ ንዓይ ክብል መስዋእቲ ከም ዝኸፍልን ክስእነኒ ከም ዘይደልን ኣጸቢቐ ይርድኣኒ እዩ። ግና ድማ ኣብ ክሊ ናተይን ናይ ኣፍቃሪየይን ፍትወት ብዙሓት ሰባት ክኣትዉ ዝደልዩ ነበሩ። ነቲ ኣፍቃሪየይ ገዲፈ ንሓደ ሃፍታም ክቀራረብን ህይወተይ ክቕይርን እዮም ዝምዕዱኒ። ኣነ ግና ዝነበረኒ መልክዕን ቁመናን ኣሕሊፈ ናብ ዕዳጋ ከውርድ ኣይመረጽኩን። ምስ ኣፍቃሪየይ ብዝነበረኒ ዓቕሚ ግዘ የሕልፍ። ኣነ ብፍቕሪ እንተዘይጽመድ ነይረ ህይወተይ ክቕይሩ ዝኽእሉ ሃፋትም ንሓዳር ይሓቱኒ እዮም። ግና ድማ ኣፍቃሪየይ ምግዳፍ ስለ ዘይክእል ዝመጸኒ ሕቶ መርዓ ይነጽግ ነበርኩ። ግና ድማ ገንዘብ ብጣዕሚ እየ ዝፈቱ። እዚ ድማ ኣብ ህይወተይ ንፍቕሪ ዝፈታተን ሓያል ነገር ኮነኒ። ኣብቲ ስራሕ ምሳይ ዝሰርሓ ኣዋልድ ከምዚ ኸማይ ብፍቕሪ ዕርክነት ዝተጸመዳ ኣይኮናን። እኳ ደኣስ ምስ ናብቲ ሆቴል ዝመጹ ሃፋትም ንገንዘብ ክብላ ይድቅሳ ነበራ። በዚ ዝረኸበኦ ገንዘብ ዝመጸ ሓድሽ ቅዲ ክዳውንቲ ይኽደና። ኣብ ነብሰን እውን ዝረአ ለውጢ የምጽኣ። ቁሩብ ዓመት ሰሪሐን ድማ ንእሽተን ናይ ባዕለን ስራሕ ከፊተን ካብቲ ስራሕ ይወጻ። ኣነ ግና ፍቕሪ ኣሚነ በፍቃሪየይ ጸኒዐ ስለ ዝነበርኩ ዋላ ውጽእ ዝበለ ኣይንኹን ነቲ ሆቴል ዝምጥን ኣከዳድና ክኽደን ይደሊ። ግና ገንዘብ ይዓተኒ። ከምኡ እውን እቲ ናይ ሆቴል መሳሰይት ኮይንካ ምስራሕ ኣዝዩ ኣድካሚ ስለ ዝነበረ ናይ ባዕለይ መዕረፊ ዝኾነኒ ስራሕ ንምኽፋት ይሓስብ። መሓዝተይ ገዛ እንትመጻ ብንብረት ገዛይ ክሓፍር ኣይደልን። ግና ድማ እቲ ኩሉ ባህግታተይ ከይፍጽም ሓኒቑ ዝሓዘኒ ገንዘብ እዩ ዝነበረ። ካብ ፍቕሪ ብተወሳኺ ገንዘብ ምርካብ ንዓይ ወሳኒ ነገር እዩ። ምስ ኣፍቃሪየይ እዚ ድሌታት ንምምላእ ጻዕርታት ዋላ እንተገበርና ክነማልኦ ግን ኣይከኣልናን። ካብተን ኩለን መሓዙተይ ሓንቲ ፍልይ ብዝበለ ትቐርበኒ መሓዛይ ኩሉ ግዘ ኣፍቃሪየይ ገዲፈ ካሊእ ንህይወተይ ክቕይረኒ ዝኽእል ወዲ ክእልሽ እያ ትዛረበኒ። ካብ ኣፍቃሪየይ ንምፍላይ እውን ለይትን ቀትርን እያ ትጽዕር። ንኽልቴና ፍቑራት ንምፍልላይ ዘይትፍንቅሎ እምኒ ኣይነበረን። ሓደ መዓልቲ ስራሕ ዕረፍቲ ወዓልኩ። እታ መሓዛይ ድማ ዕረፍቲ ምዃነይ ስለ ትፈልጥ ዝነበረት ሕክምና ክትኸይድ ምዃናን ኣነ ሓቢረ ምስኣ ክኸይድ ንዓይ እውን መዘወሪ ክኾነኒ ብማለት ትጽውዐኒ። ተታሒዝና ድማ ናብቲ ሕክምና ኸድና። ሕክምናኣ ምስ ወደአት ግና ኣብቲ በሪ ሕክምና ሓደ መኪና ዝሓዘ ብዕድመ ድፍእ ዘበለ ግና ድማ ብምቹው ናብራ ዕድሚኡ ክሓብእ ዝቃለስ ዘሎ እዩ ዝመስል ዝነበረ። ምስታ መሓዛይ ሰላምታ ተለዋወጡ። ንዓይ እውን ሰላም ክብሎ ጌራትኒ። ብመኪና ድማ ናብቲ ናይ መሓዛይ ገዛ ከብጽሐክን ብምባል ሒዙና እንትኸይድ ብዛዕባይ ሓተተ። መሓዛይ እውን ኣዝያ ትፈትወኒ መሓዛኣ ምዃነይ ኣረድአቶ። ክሳብ እንወርድ ኣነ እውን ወግዒ እናሓወስኩ ጽቡቕ ሌላ ገበርና። ካሊእ ግዘ ከም እንራኸብን ሽዑ ግን ስራሕ ስለ ዝነበሮ ናብቲ ናይ መሓዛይ ገዛ ክኣቱ ኣይከኣለን። ኣነ እውን ጠመተ ገበርኩሉ። ኣዘራርብኡን ትርኢቱን ብጣዕሚ እየ ፈትየዮ። ክዛረብ እንተሎ ኣዝዩ ዝስሕብ ልሳን እዩ ዝነበሮ። ከም ዕድሚኡ ዘይኮነስ ምቕልል ዝበለ ወዲ እዩ። ብዛዕባኡ ክፈልጥ ደለኹ። ንመሓዛይ እንታይ ዝሰርሕ ኢለ እንትሓታ፣ ንሳ ግና ክንደየናይ ዝኣክል ከም ዝተመሰጥኩሉ ተገንዚባ፣ ድሌተይ ንኽውስን ክትተሓባበረኒ ደለየት። ኣነ እውን ኣይተረድአንን። ግና ካብቶም ኩሉ ግዜ ዝቐርቦም ኣወዳት እዚ ሰብኣይ ግና ክቐርቦ ደለኹ። ናይቲ ሆስፒታል ስራሕ መካየዲ ምዃኑ ሓበሬታ ሃበትኒ። ድሕሪ ሓደ ሰሙን ድማ ንኽልቴና መሓዙት ሻሂ ቡን ክንብል ከም ዝደለየ ድማ ምስ መሓዛይ ብስልኪ ተዘራረቡ። ኩሉ ግዜ ሰንበት ድሕሪ ሰዓት ስራሕ ነጻ ስለ ዝነበርኩ ምስ መሓዛይ ብምዃን ናብቲ ዝቖጸረና ቦታ ኸድና። ክሳብ ምሸት ክንጻወት ኣምሰና። ብዛዕባ ስርሐይ ይሓተኒ። ኣብ ሓደ ሆቴል መሳሰይት ኮይነ ከም ዝሰርሕ ምስ ፈለጠ ክንደየናይ ንገንዘብ ዘለኒ ድሌት ተረድአ። ካብ ሓደ ኮሌጅ ብጸሓፊት ተመሪቐ ነይረ እየ። ግና በቲ ሞያይ ስራሕ ክቖጽረኒ ዝኽእል ብዘይምርካበይ ኣማራጺ ስለ ዝሰኣንኩ እየ ኣብ ሓደ ሆቴል ተቖጺረ ዝሰርሕ ክብል መለስኩሉ። እቲ ሰብኣይ ግና ኣብቲ ዝሰርሐሉ ሆስፒታል ጸሓፊቱ ክቖጽረኒ ከም ዝኽእል ይሕብረኒ። እዚ ንዓይ ዓብዪ ተስፋ እዩ ዝነበረ። ምኽንያቱ ካብ ሆቴል መሳሰይት ናብ ሓደ ቢሮ ጸሓፊት ምስግጋር ቀሊል ለውጢ ኣይነበረን። ክሳብቲ ስራሕ ዘጅምረኒ ኣይኣመንኩን ነይረ። ግና ድማ ድሕሪ ክልተ መዓልቲ ደዊሉ ስርሐይ ክጅምር ይነግረኒ። ናብቲ ሆስፒታል ብምኻድ ድማ ናይቲ ሰብኣይ ጸሓፊት ከም ዝኸውን ሓደ ሓደ ብዛዕባ እቲ ስራሕ መብራህርሂ ሂቡ ክጅምር ገይሩኒ። እታ መዓልቲ ግን ሓደ ሕቶ ኣቕረበለይ። ንሱ እውን ብዛዕባ ሓድሽ ስራሕ ምጅማረይ ድራር ክጋብዘኒ ከም ዝደለየ እዩ ዝሓተተኒ። መልሰይ ግና ኣይጥዕመንን በልክዎ። ናብታ ምስ ኣፍቃሪየይ ብሓዳር ተጻሚርና ንነብረላ ገዛ ኣተኹ። ኣፍቃሪየይ እውን ብፍሉይ ምድላው እዩ ዝተቐበለኒ። ገዛይ ሽምዓ ተወሊዑ ብቐይሕ ዕምበባታት ደሚቑ ጸንሐኒ። ኣፍቃሪየይ ብድሕረይ ብምምጻእ እንኳዕ ተወለድኪ ብምባል ኣነ ዝረሳዕኽዎ ዝተወለድኩሉ መዓልቲ ውልደተይ ብምኽባር ክድነቕ ገይሩኒ። ኣፍቃሪየይ ካብ ሓሳቡ ፈልዩኒ ኣይፈልጥን። ኣነ እውን ተወሳኺ ብስራት ስራሕ ከም ዝተቖጸርኩ ነጊረዮ። ናብራና ክነሽንፍ ከም እንኽእል ተዓዘብኩ። ግና ድማ እታ ዝሰርሐላ ዝነበረት መኪና ክትሽየጥ ስለ ዝኾነት ስራሕ ጠጠው ክብል ተገደደ። እዚ ንዓይ ፈታኒ ነገር ነበረ። ኣፍቃሪየይ ካብ ስራሕ ወጻኢ ኮይኑ ኣብ ገዛ ኮፍ ኢሉ ምውዓል ከቢድ እዩ። ድሕሪ ሓደ ወርሒ ግና ስራሕ ከም ዝረኸበ ተዛረበኒ። እቲ ስራሕ ግና ናይቲ ከተማ ጉሓፍ እናዘርካ ምጽራይ እዩ ዝነበረ። እቲ ስራሕ ንኽገድፎን ብሞያኡ ኣተኣላሊሹ ሾፌርነት ክሰርሕ ከርድኦ ይፍትን። እንተ ንሱ ግና ብቐሊሉ ዝርከብ ስራሕ ስለ ዘየለ ኣይገድፎን ኢሉ ኣብየኒ። ኣነ ግና እቲ ስራሕ ጸላእኽዎ። ነፍቃሪየይ እውን ግደፎ ኢለዮ ብዘይምግዳፉ ደስ ኣይበለንን። ናብቲ ስራሕ እንትኸይድ እቲ ዘስርሐኒ ሰብኣይ ብዛዕባ ኣፍቃሪየይ ይሓተኒ። ኣነ እውን ስራሕ ከም ዘይብሉን ኣብ ከይዲ ምትእልላሽ ከም ዘሎን ይሕብሮ። ኣፍቃሪየይ ዝሰርሖ ስራሕ ብጣዕሚ እዩ ንምዝራቡ ዘጽልአኒ ነይሩ። ከምዚ ኮይኑ እናሃለዎ ግና ካብ ቁልዕነተይ ክሳብ ሓዳር ዝበጽሐ ግዜና ኣሕሊፍና። ቆልዓ ክንወልድ ይሓተኒ። ኣብቲ ሽዑ እዋን ግና ክወልድ ከም ዘይደልን ናብራና ክንቅይር እዩ ዝግባእ ብምባል ኣበኽዎ። በዚ ዝተለዓለ ስምምዕ ኣይነበረናን። ኩሉ ግዜ ስራሕ ውዒለ እንትምለስ እቲ ናይቲ ሆስፒታል ስራሕ መካየዲ ክሳብ ገዛይ የፋንወኒ እዩ። ሓደ ሓደ ምሸት እውን ምስኡ ግዜ የሕልፍ። ኣምሽየ ገዛ እንትኣቱ ኣፍቃሪየይ ይበኣሰኒ። ጠመተይ ናብ ሃፍትን ናብ ገንዘብን ኮነ። ኣብታ ምስ ኣፍቃሪየይ ብድኽነት ንነብረላ ዝነበርና ገዛ እታ ብሕቲ ዝኾነት ሓፍትና ፍቕሪ እያ ነይራ። ንሳ እውን ኣብ ፈተና ኣውደቅክዋ። ኣፍቃሪየይ ግና ብትዕግስቲ ይጽበየኒ። ካብ ዕለት ናብ ዕለት ጸባየይ እንዳተቀያየረን ንእኡ ዝነበረኒ ተገዳስነት እናጠፍአ ስቕ ኢሉ ይዕዘበኒ። ኣብ ውሽጠይ ዝስምዓኒ ነገር ከም ዝነበረን ይጭነቕ ከም ዝነበርኩን ንመሓዛይ እንትነግራ፣ መሓዛይ ግና ምስ ተፍቃሪኺ ባዕሊ ሓዳር ክነትብልዮ ምልማድ እምበር ፍቕሪ ዝበሃል የብልክን። እቲ ዘጨናንቐኪ ዘሎ ግን ምስቲ ናይ ሆስፒታል ስራሕ መካየዲ ፍቕሪ ስለ ዝሓዘኪ እዩ ትብለኒ። ኣነ ምስ ውሽጠይ እየ ዝገጥም ዝነበርኩ። ናይ ብቁልዕነተይ ፍቕሪ እንትሰዓር ብኻሊእ ባዕዳዊ ሓይሊ እንትዝመት ይርድአኒ ኣሎ። ካብ ኣፍቃሪየይ ወጻኢ ዝቐረብክዎ ሰብኣይ ኣብቲ ዝጽሕፈሉ ወንበር ኮፍ ኢለ ብሓሳብ ተሰሪቐ ይርእየኒ። ናባይ ቀሪቡ ክሳብ ዝሕዘኒ ኣየስተውዐልኩሉን። ምስ ተንከፈኒ ግና ደንገጽኩ። ብድሕረይ መጺኡ ብምሕቋፍ ኣእዳዉ ኣብ ክልቲኦም ኣጥዋተይ ኣዕረፎም። ኣብ ክሳደይ ስዒሙኒ። ግልጽ ኢለ ናብኡ ጠመትኩ። ሰውነተይ ብሓደ ግዘ ሙቐት ተሰምዐኒ። ንሱ ከንፈረይ ንምስዓም ኣዒንተይ እንትጥምት ልበይ ሰንበደት። ሽዑ እዩ ኣነ እውን ከም ዘፍቀርክዎ ዝተረድአኒ። እሱ ክስዕመኒ እንትብል ባዕለይ ቀደምክዎ። ክኸፍአንን ክጥዕመንን ኣብ ሕቑፎ እቲ ምሽክን ኣፍቃሪየ ትሽጎጥ ዝነበረት ነብሰይ፣ ድሕሪ ሕዚ ግና ምቹው ናብራ ኣማሪጻ ኣማኒኣ ጠለመት። እታ ቢሮ ኣዝየ እናፈተኽዋ መጻኹ። ናብ ስራሕ ክሳብ ዝኸይድ ድማ ኣመና እየ ዝሓጽጽ ዝነበርኩ። መሓዙተይ "ግደፍዮ እዚ ድኻ ኣፍቃሪኺ" እንትብላኒ ኣይሰምዐንን ነይረ። ደሓር ግና እሙን ኣፍቃሪየ ብድኽነቱን ብስእነቱን ጠሊመ፣ ምስቲ ብዕድመ ክወልደኒ ዝኽእል ሰብኣይ ኣብ ፍቕሪ ጠሓልኩ። ብሓቂ ፍቕሪ ዕውር እዩ። ናበይን ብኸመይን ከም ዘጓዕዘካ ኣይፍለጥን ዝበሃል ኣብ ባዕለይ ረኣኽዎ። እቲ ናይ ሆስፒታል ስራሕ መካየዲ ሓዳር ከም ዘይነበሮን ንበይኑ ከም ዝነብርን እዩ ነጊሩኒ። ስለዚ ካብቲ ምንም ዘይብሉ ተስፋ ጥራሕ ዘንብረኪ ኣፍቃሪኺ ገዲፍክዮ ንዒ፣ ሓዳር ክገብረልኪ እየ ብምባል ኣእመነኒ። ሓደ መዓልቲ ንግሆ ተላዒለ ድማ ኣፍቃሪየ ከምዚ ኢልና ብድኽነት ክንነብር ስለ ዘይንኽእል፣ ንስኻ እውን ትመስለካ፣ ኣነ እውን ምስ ዝሓሸ ክነብር ይሕሸኒ በልክዎ። ኣፍቃሪየ እዚ ዘረባ እንትሰምዕ ኣዝዩ ከም ዝደንገጸ ካብ ገጹ ይረአ ነበረ። ግና ድማ ናይ ኣፍቃሪየይ ድንጋጸን ምሽክን ምዃንን ሽዑ ኣይረኣየንን ዝነበረ። እኳ ደኣስ ከምታ ንመዋዕልተይ መሓዙተይ ድሌተይ ተማሊኡለይ ደስ ዝብል ህይወት ከሕልፍ ጥራሕ እዩ ዝተረኣየኒ። ኣፍቃሪየይ ምንም ኣይበለንን። እንድሕር ደኣ ፍቕርና ብጥልመትን ብረብሓን ቀይርክዮ፣ ክዛረቦ ዝኽእል ነገር የብለይን ኢሉ ብንብዓት ሰነየኒ። ኣነ ግና ምስቲ ጥዑም ለዛን ሃፍትን ገይሩ ዝማረኸኒ ሃፍታም ሰብኣይ ልበይ ምስኡ እያ ነይራ። ክዳውንተይ ሒዘ ድማ ገዲፈዮ ወጻኹ። ንእሽተን ጸኒሑ እቲ ሃፍታም ሰብኣይ መኪና ሒዙ ተቐበለኒ። ናብቲ ውቁብ ምስ ኣዝዩ ዝስሕብ ገዝኡ ሒዙኒ ኣተወ። ከም ንግስቲ ድማ ከንብረኒ ጀመረ። ኣብ ህይወተይ ዝምነዮ ዝነበርኩ እየ ረኺበ። ህይወተይ ካብ ድኽነት ብሓደ ግዘ ናብ ሃፍቲ ተሰጋገረት። ይኹን እምበር ሃፍትን ጥሪትን ሙሉእ ዋላ እንተረኸብኩ ሓደ ነገር ግን ክጎለኒ ጀመረ። ንሱ እውን ሰብኣየ ግዘ ኣይህበንን። ንመዓልትታት ኢሉ እውን ሰሙን ይጠፍእ። ኣነ ግና በይነይ ሓሲበ ፍታሕ ከምጽእ ስለ ዘይከኣልኩ እታ ዘፋለጠትኒ መሓዛይ እቲ ኩነታት ይነግራ። ንሳ ግና እንድሕር ገዛኺ ዝኣክል ሃፍትን ኣስቤዛን ገዲፉልኪ ኣብ ቃሕትኡ በጺሑ ዘይመጽእ ሰብኣይ ድዩ ድሌትክስ ዋላስ ንደቅኽን ዓርስኽን ዝተንደላቐቐ ሃፍቲ ምንባር እዩ ትምኒትኪ ትብለኒ። ግና ካብ ዕለት ናብ ዕለት እዚ ንዓይ ክወሓጠለይ ኣይከኣለን። ከምቲ ንዓይ ናብ ገዝኡ ክሳብ ዘእተወኒ ዝነበሮ ፍቕሪ ሕዚ የለን። ድሕሪ ግዘ ግና በዓል ሓዳር ምዃኑ ንዓይ ኣብ ሓደ ገዛ ዓጽዩ ከም እስርትን ትሕዝትን ገይሩ ሓዳሩ ከይፈልጥ እቲ ዝበዝሐ ግዘ ምስ ሰበይቱ ዝተረፈ ድማ ንዓይ ሕልፍ ሕልፍ እንዳበለ ከም ዝርእየኒ ዘሎ ክርድኣኒ ጀሚሩ። እኹል ገንዘብ ስለ ዝነበረኒ ክከታተሎ ጀመርኩ። ካብ ገዛ ወጺኡ እንትኸይድ ኣነ እውን ናበይ ከም ዝኸይድ ተኸታቲለዮ ከድኩ። ናብ ሓደ ከምቲ ኣነ ዝነብረሉ ተመሳሳሊ ኣሰራርሓ ዘለዎ ካንሸሎ ኣተወ። ብርሑቕ ኣብ ዝረኣየኒ ብምዃን ድማ ክሳብ ዝወጽእ ተጸብየ፣ ግና ክወጽእ ኣይከኣለን። ናብቲ ገዛ ድማ ተኸቲለዮ ኣተኹ። ሓንቲ ጽብቕቲ ሰበይቲ ምስ ክልተ ደቃ እናዕለለት ነበረት። ብዛዕባ እቲ መኪና ሒዙ ዝኣተወ ሰብኣይ ሽሙ ጸዊዐ ሓተትኩዋ። ንሳ ግና ንሕማቕ ደልየዮ ከይከውን ትሓተኒ። በዓል ሓዳራን ኣቦ ክልተ ደቃ ምዃኑ ትነግረኒ። ጠላም ምዃነይ ዝተረድአኒ ሽዑ እዩ ዝነበረ። ህይወት ተግባረይ ሪኣ ናይ ኢደይ ከም ዝሃበትኒ ተገንዘብኩ። ክሳብታ ሰዓት ንገንዘብ ክብል ዝኸሰርክዎ ፍቕሪ ልበይ በልኩሉን ነይረ። ካብ ሽዑ ንደሓር ግና ገንዘብን ሃፍትን ኣምሪረ ጸላእኹ። ነታ መሓዛይ እውን ከም ሓንቲ መስሓቲት ቆጸርኩዋ። ንድሕሪት ተመሊሰ እንትሓስብ ግና ነቲ ምንም ጎደሎ ዘይርከቦ ንጹህ ከም ማይ ንግሆ ኣፍቃሪየይ ዘከርክዎ። ግና ድማ ሓንቲ ንዕኡ መሲላ እትነብር ትርድአሉ ኣፍቃሪት ከም ዝረኸበ ሰሚዐ እየ። ኣነ ግና ኣይ ፍቕሪ ኣይ ጽቡቕ ሓዳር ከንቱ ተረፍኩ። ካባይ ተመሃራ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እሞ ናይ ማኪ ሚድያ ተኸታተልቲ፣ ካብዚ ዛንታ ከም ዝተምሃርኩምሉን ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።